Welcome to Psalm Academy. لومي ሕፃናት ፊደል መንመሃር መ ሙ ሙ ሚ ሚ ማ ማ ሜ ሜ ም ሞ መ መ ሙ mu mi mi ma ma me me mo بقوم زجمرو ቃላት ክንርኢና መሰንቆ መሰንቆ ሙዝ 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 ሚዛን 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 ማር ተሎ ማር ተሎ ሜትሮ ሜትሮ ምሳር ምሳር መጎጎ መጎጎ መሰንቆ እዩ ዝብል ሙዝ የለም የለን የለን ሚዛን መዓቀኒ እዩ ማርተሎ ኳሕ ኳሕ እዩ ዝብል ሜትሮ መጠኒ እዩ ምሳር ቡረቲ እዩ Bye-bye.